على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒ ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ከምቲ ቀጺለ ማለት ክዛረበሉ ዝቐነኹ ብዛዕባ እቲ ናይ ኣብ መንጎና ዘሎ ምትእስሳር፣ ኣብ መንጎና ዘሎ ኮኔክሽን፣ ንዕኡ ማለት ኳሊቲ ምግባር፣ ጽቡቕ ዓይነት ምግባር ክንሰርሓሉ ኣለና። ምኽንያቱ እዚ ሓደ ክፍሊ ናይ ማለት ሓደ ረቋሒ፣ ወሳኒ ዝኾነ ረቋሒ፣ ማለት ክሳብ ክንደይ ንሕና ኣብ ናይ ምንባይ ደቅና ዕዉታት ክንከውን ዘድልየና ዓብዪ ረቋሒ ብምዃኑ ደጋጊመ ከምጽኦ እየ ማለት እዩ። ኣብዚ ናይ ሎሚ ሓንቲ ኣገባብ ካብተን ኣገባባት ብብዝሒ ዝጥቀሙለን ወለዲ ምእንታን ማለት ምስ ደቆም ተሪር ዝኾነ ምሕዝነት ክፈጥሩ ኢሎም ዝገብርዋ ኣገባብ ብዛዕባኣ ክገልጽ እየ ማለት እዩ። ንሳ ኸኣ ማለት ንደቅኻ እንዳተዛረቡ ጽን ኢልካ ምስማዕ። እዚ ንደቅኻ እንዳተዛረቡ ጽን ኢልካ ምስማዕ እንብሎ ሞር ብኻልኦት ብኣክቲቭ ሊስኒንግ ወይ ከኣ ኣልኢንሳት ኣልፈዓል ኢልካ ዝግለጽ ኣገባብ እዩ። እዚ ማለት ከኣ ወላ ማለት ጽን ኢልካ ምስማዕ እንብሎ ማራ ኣክቲቭ ዝኾነ ዓይነት ኣሰማምዓ ኢኻ ክትሰምዕ ዘለካ። ብማዕና እንዳሰማዕካስ ትዛረብ ኢኻ ከማን። ኦኬ፣ ማለት ከምዚ ስቕ ኢልካ ኣፍካ ዓጺኻ ትሰምዕ ከምኡ ማለት ኣይኮነን። ኦኬ፣ ሶ እዚ ዓይነት ኣገባብ ናይ ማለት ጽን ኢልካ ምስማዕ ንደቅና ብዙሕ ምኽንያታት ምሳኻ ዘለዎም ምሕዝነት ከትርርን ከዕብይን ምዃኑ ኣይንጠራጠር ኢና። ኦኬ፣ ቀዳይ ነገር ንዓኻ ወይ ከኣ ንዓና ሕጂ ሓደ ሰብ እንድሕር እንዳተዛረብና ስቕ ኢሉ ዝሰምዓና ኮይኑ፣ እዚ ንባዕሉ መልእኽቲ እዩ፣ ያኒ ዓብዪ መልእኽቲ እዩ ዝሰደልና ዘሎ። ቀዳይ ነገር መልእኽቲ ናይ ኣኽብሮት ክኸውን ይኽእል እዩ፣ የኽብረና እዩ ማለት እዩ። ኦኬ፣ ካልእ ይትረፍ ማለት ኣብ መንጎናን ኣብ መንጎኡን ዘሎ ርኽክብ ክብ ከብል ወይ ከኣ ከዕቢ ከትርር ዝደሊ ሰብ እዩ ኢልና ንግምት ማለት እዩ። ሶ ንሕና ኸኣ ከም ወለዲ ንደቅና ክዛረቡና ከለዉ፣ ኦኬ፣ እዝና ከፊትና ስቕ ኢልና ብምስማዕ ብደይ ፍርዲ፣ ማለት ኣብ ፍርዲ ከይተቐዳደምና፣ ንኽንፈርድ ከይተጓየና፣ ጽን ኢልና ክንሰምዖም ከለና፣ እዚ ዓቢ መልእኽቲ ነሕልፍ ኣለና ማለት እዩ። ጠብዓን ሓደ ካብቲ ኣነ ማለት ዘይርስዖ ነገር፣ ንዚ ናይ ጽን ኢልካ ምስማዕ ብዙሕ ዝሓሰብሉ ወይ ከኣ ብዛዕባኡ ብዙሕ ዝተመራመሩ ኣለዉ። ሓደ ካብኣቶም ሕጂ ንኣብነት እንታይ ይብል? እቲኦም ማለት ሲ ነቲኦም ኣብ ተምሃሮ እዩ ፈቲንዎ ማለት እዩ። ነቶም ተምሃሮ ጽን ኢለ ክሰምዖም ከለኹ ካብ መጀመርታ ስጋዕ መጨረሽታ ኣብቲ ዘረብኦም ባዕሎም እሶም ባዕሎም ይእረሙ ነይሮም እቶም ኣቆልዑት ማለት ወይ ከኣ እቶም ተምሃሮ። ኦኬ፣ ማለት ብኻልእ ኣዘራርባ ንውላድካ እንድሕር ዕድል ሂብካዮ ክዛረብ ናብ ፍርዲ ከይተቐዳደምካ ማለት እዩ። ሶ እሱ ባዕሉ እውን ስለ ትሰምዖ ዘለኻ ብዙሕ የመሓይሽ እዩ ብነፍሱ። ኦኬ፣ እቲ ዝብሎ ዘሎ ጽቡቕ ክኸውን ማለት ብሕልፊ ማለት ምስቲ ማለት ብዙሕ ጌጋታት ዘይብሉ ንክኸውን ክጽዕር እዩ። ሶ ሕጂ ኣብ ብዙሕ ነገር ኢኻ ተማዕብሎ ዘለኻ ንውላድካ ማለት እዩ። ቀዳይ ነገር ኣብቲ ምሕዝነትካ፣ ካልኣይ ከ ኣብ ናይ ቋንቋ ኣጠቓቕማ፣ ኦኬ፣ ወኣብ ርእሲኡ ኸኣ ናይ ናቱን ባዕሉ ናይ ማለት ናይ ግላዊ ምዕባለ ይፈጥር ማለት እዩ። ኣብ ነብሱ ዘሎ ምትእምማን ክብ ይብል ማለት እዩ። ኦኬ፣ ኣብ ነብሱ ዘሎ ኣኽብሮት ክብ ይብል። ኦኬ፣ ጠብዓን ኩሉ ግዜ ንሕና ጽን ኢልካ ክትሰምዕ ክንብል ከለና ናይ እዝኒ ስራሕ ጥራሕ ኣይኮነን ጽን ኢልካ ምስማዕ። እንታይ ደኣ ዓይንና እውን ይሰርሕ እዩ። ዓይንና ናብኦም ክጥምት ኣለዎ። ኦኬ፣ ናብቲ ውላድና ክጥምት ኣለዎ። ኩሉ ነብስና እቲ ዳይሬክሽን ናይ ሰውነትና ኩሉ ናብቲ ውላድ ገጹ ክኸውን ኣለዎ። ኦኬ፣ ማለት ሕቖኻ ሂብካ ድስማዕ ኣይኮነን። እንታይ ደኣ ኩሉ ነብስኻ ኢኻ ትህቦ። ኦኬ፣ ዳሕራይ ማለት ከምቲ ቅድሚ ሕጂ እውን ገሊጸዮ ነይረ፣ እኑ ጽን ኢልካ ምስማዕ ናይ ብቃላት ጥራሕ ዘይኮነ እንታይ ደኣ ብሰውነት ከማን እዩ፣ ብክልቲኡ ኢኻ። ያኒ ኩሉ እዩ ጽን ኢሉ ዝሰምዕ ዘሎ። ኦኬ፣ ዳሕራይ ወሳኒ ዝኾነ ማለት ኣብቲ እንታይ ሽሙ እዚ ናይ ዓይኒ ንዓይኒ ምሃብ እሳ ወሳኒት እያ ያኒ። ኦኬ፣ ብኸምኡ ኸዓ ማለት ኩሉ ግዜ ንሕና ማለት እቲ ሳይዝ ናትና እውን ዝተመሳሰለ ክኸውን ክንጽዕር ኣለና። ማለት ጠጠው ኢልና ነርና እንድሕር ኮይና ኮፍ ንብል ማለት እዩ። ኦኬ፣ ኣብቲ ሌቭል ናይ ዓይኖም ንመጽእ ማለት እዩ። ኦኬ፣ ምኽንያቱ እዚ ሓደ ንባዕሉ ዓቢ መልእኽቲ እዩ። እውን እቲ ቆልዓ እውን ብዙሕ ማለት እዚ ኣብ ውሱን ዕድሜታት ማለት ቆልዓ ኣብ ዓይንኻ እዩ ኮሚኒኬሽን ዝገብር። ኦኬ፣ ወኣብ ርእሲኡ ኸዓ ማለት ጠብዓን እዚ ሕጂ ንውሱን ዕድሜታት እዩ እምበር ዕድሜታት ኣሎ። እቲ ውላድ ብሕልፊ ኣብቲ ናይ ጉብዝና እዋን ድሕር ኣሎ ዓይኒ ንዓይኒ ኮሚኒኬሽን ኣይክእሉን እዮም ንሳቶም። ማለት የጸግሞም እዩ እዚ። ኦኬ፣ ብኻልእ ክፍስርዎ ይኽእሉ እዮም። ሶ ሕጂ ንዕኦም ከምዚ ደቂ 13 ዓመት ንላዕሊ ወይ ከዓ 14 ዓመት ንላዕሊ እዚኦም ጎኒ ንጎኒ ኮንካ ኢኻ ትዛረብን ትሰማማዕን ምስኦም። ግን እቲኦም ንኣሽቱ ግን ሞር ገጽ ንገጽ እንዳተረኣኻ ዓይኒ ንዓይኒ ብሕልፊ እቲ ናይ ዓይኒ ምርኽኻብ ምስኣቶም ወሳኒ እዩ። ኦኬ፣ ሶ ኣብ ርእሲ እዚ ኸዓ ከምቲ ዝበልክዎ ኣቐዲመ ማለት እዩ፣ እቲ ናይ ሰውነትና እንታይ ሽሙ ናብኡ ገጾም ክኸውን ኣለዎ። ሶ ጽቡቅ ጌርና ንሰምዕ ማለት እዩ። ጠብዓን ጽን ኢልካ ምስማዕ ሓታ እቲ ዘረባ ደስ ዘይብለካ ከሎ ክትጽመም ክትክእል ኣለካ። ኦኬ፣ ሶ እዚ ሓደ ካብቲ ቻሌንጅ ማለት እዩ፣ ካብቲ ተሓዲ ወይ ከዓ ብድሆ ዓይነት እዩ። ኦኬ፣ ማለት እቲ ውላድካ ዝብለካ ዘረባታት ከምቲ ዘለዎ ትወስዶ ማለት እዩ። ብደይ ፍርዲ፣ ብደይ ብዙሕ ምቁርራጽ፣ ያኒ ኢንተራፕሽን፣ ከምዚ ክትኮልፎ ገለ ወይ ከዓ ማለት ጠብዓን እቲ ናትካ ዘረባ ኣድላይ እንድዩ፣ ማለት ክትጽን ኢልካ ክትሰምዕ ከለኻ ኣሎ ዝግበር ነገራት ወሳኒ እሱ ግን፣ ወሳኒ ግን ከምዚ ማለት ምቁራጽ ክስምዖ የብሉን። እቲ ውላድካሲ ኣብ መንጎ ክትዛረብ ከለኻ ከምዚ ትቆርጾ ዘለኻ ኮይኑ ክስምዖ የብሉን ወይ ትኾልፎ ዘለኻ ያኒ። ያኒ ሓታ እንታይ እዮም ይብሉ ከማን ኣብቲ ናይ ጽን ኢልካ ክትሰምዕ ከለኻ እቲ ዝሰማዕካዮ ነገር ኣብ ክንዲ ንዕኡ ትፈርዶ ወይ ከዓ ንዕኡ ማለት ትእርሞ ወይ ገለ ነቲ ዝበሎ እቲ ውላድ ትደግሞ ብናትካ ቃላት ያኒ። ኦኬ፣ ኣሃ፣ ከምዚ ማለትካ እዩ። ኦኬ፣ ከምዚ ተረዲእኒ፣ እቲ ዝበልካኒ ከምዚ ከምዚ ተረዲኤ ኣለኹ። ከምኡ ማለትካ ድዩ? ኦኬ፣ ሶ ማለት እቲ እሱ ዝብሎ ዘረባታት ኣብቲ ቀንዲ ቀንዲ እንዳሓዝና ንዕኡ ብናትና ቃላት ጌርና ንደግመሉ ማለት እዩ። ሕጂ ኣብዚ እቲ ማለት ጥራሕ ትሰምዕ ጥራሕ ኣይኮን፣ ማለት ከምዚ ንዕኡስ ክስምዖ እዩ፣ ብተገዳስነት ትሰምዖ ከም ዘለኻ ክበጽሖ እዩ ሕጂ። ኦኬ፣ ጥራሕ ማለት እዝንኻ ከፊትካ ትርእዮ ኣይኮንካን ዘለኻ፣ ከምቲ ሳምታይምስ ንገብሮ ንሕና፣ እንታይ ደኣ ብሓንቲ ብሓንቲ ትከታተሎ ኣለኻ። እዚ ናይ ምክትታል ማለት ንዕኡ ከንጸባርቐሉ ከለኹ፣ እከታተሎ ከም ዘለኹ፣ ተገዳስነት ይከታተሎ ከም ዘለኹ ከረድኦ ከለኹ፣ ማለት ሓደ ካብቲ ዝሓልፍ ናብኡ እንታይ እዩ? የኽብሮ ኣለኹ። ካልኣይቲ ኸዓ ማለት እቲ ዘረባ ሕጂ እሱ እውን ክጥንቀቕ ክጅምር እዩ። ማለት ሲ ክዛረብ ከሎ ይስማዕ ኣለኹ። ኦኬ፣ ሶ ከምዚ ገይረ ክዛረብ ኣለኒ ድብል እንታይ ሽም ናይ ምእራም፣ ባዕሉ ባዕሉ ናይ ምእራም ተግባራት ይፍጠር ማለት እዩ። ኦኬ፣ ሶ ይሰምዖ፣ ዳሕራይ ሕቶ ከቕርብ ይኽእል እየ። ኦኬ፣ እቲ ሕቶ ዘቕርቦ ኩሉ ግዜ ፍቱሕ ክኸውን ኣለዎ። ማለት ከም ዝኮልፍ ወይ ዝዓፅው ዘይኮነ፣ እንታይ ደኣ ሞር ደዛርቦ ያኒ። ኦኬ፣ ሶ ብጠብዓን እዚ መፍቱሕ ሕቶታትን ዕፁው ሕቶታትን ኣብ መንጎኡ ክንፈላሊ ናይ ግድን ኣይኮነ። እዚ ቦትኡ ይኮነን እዚታት ክገልፆ። ኤኒወይ፣ ግን ብወገንና ማለት እዚ ዓይነት ፍልልያት ክንፈልጥ ኣለና። ማለት ብእንታይ ወይ ከዓ ንምንታይ፣ መዓስ ገለ ዝብላ ሕቶታት እዚአን ይኸፍታ እየን። ማለት ነቲ ውላድ ከማን ክዛረብ ዕድል ክቦ እየን። ኦኬ፣ ዓይነት ኣሎ ሕቶታት ምስ ሓተትካዮም ሞር ዕድል ይረኽቡ ክገልፁ ማለት እዩ። ግን ያኒ እወ ወይ ኖ ዝምለሳ ሕቶታት እዚአን ዕፁዋት እየን። ኦኬ፣ ብዙሕ ኣይዛረባን እየን። ኦኬ፣ ሶ ካብ ከምዚ ዓይነት ሕቶታት ክንጥንቀቕ ኣለና፣ ክንጥቀመሉ የብልናን ማለት እዩ። ኦኬ፣ ኤኒወይ፣ ምስ ሰማዕክዎ ዳሕራይ ማለት ከምዚ ክፀሙቕ ክኽእል ኣለኒ ማለት ሲ፣ ኣሃ፣ ኦኬ፣ ካብቲ ዝበልካኒ ዝተረዲእኒ ኢልካ ማለት ከምዚ ናይ ፀብፃብ ዓይነት ንእሽተይ ከምዚ ተረዲእኒ፣ ከምዚ ኢኻ ኢልካ ገለ ኢልካ ትነግሮ ትብሎ። ኦኬ፣ ሶ ማለት ወሳኒ ኣብዚ እንታይ እዩ? ንሕና ማለት ፅን ኢልና ክንሰምዕ እንድሕር ደኣ ኮይንና ወይ ከዓ ፅን ኢልካ ትሰምዕ ኣለኻ ክትበሃል ተኾንካ፣ ካብ ካልእ ንዓኻ ማለት ዘዘናብሉኻ ወይ ከዓ ዝወስዱኻ፣ ከምዚ ዲስትራክሽን ዝፈጥሩልካ፣ ያኒ ከም ሞባይል ገለመታት ዓይነት እዚ ክህሉ የብሉን። ምኽንያቱ ኣብዛ እዋን እዚኣ ንውላድካ ፅን ኢልካ ክትሰምዖ ስለ ዝወሰንካ፣ ድሕር ደኣ ከምቲ ንሕና ንደልዮ ማለት ነቲ ናይ ርኽክብ ዘትርር ዓይነት ኣሰማምዓ ክትሰምዕ ኮንካ፣ ሞባይል የለን ማለት እዩ። ኦኬ፣ ወካልእ ዓይነት ንዓኻ ማለት ካብቲ ጉዳይ ክስሕበካ ዝኽእል፣ ከውፅኣካ ዝኽእል እውን ኣቐዲምካ እዚታት ተልግሶ ማለት እዩ። ሶ ሕጂ እዚ ዓይነት ኣገባብ ብብዝሒ እንድሕር ተደጋጊሙ ኣብ ህይወትካን ኣብ ህይወት ውላድካን፣ እቲ ኳሊቲ ናይ ምሕዝነት ንብሎ፣ እቲ ኳሊቲ ናይ ኮኔክሽን ንብሎ ይርከብ ማለት እዩ። ኦኬ፣ እዚ ሓደ ካብቲ ኣገባባት ብብዝሒ ክንጥቀመሉ ዘለና ማለት እዩ። ኦኬ፣ ሶ እንሻኣላህ ኣብቲ ዝስዕብ ክሳብ ንራኸብ ብሰላም የራኽበና። ኣሰላሙ ዓለይኩም ወረሕመቱላሂ ወበረካቱ። على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.